سلام أملاخ نعهم يهم بروحات الجد ما بمسكانا نعم أملاخ نقربنا هاليلويا كبز معلتي بزرف جزخ أسك هاليلويا مسكانا كابافنا مسكانا أمبر مغرم رام أيوتن هاليلويا كابافنا أملخهم بر مرت ناي مرت قالات أيوتن أبتي لعل زبالة تمسكن أبتي تحتون تمسكن أبرهوا تمسكن أبتي مكراون تمسكن أب كل خنت تمسكن هاليلويا مسكانا هاليلويا هاليلويا مسكانا لا بلنا خنزمرينا هاليلويا مسكانا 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 مسكينك عبيك فيك سجبر قلي كله زكيري مجلسي سينين يزيد بوطا مالتي كوينو يا مسكينك يا مسكينك يا مسكينك عبيك فيك سجبر قلي كله زكيري مجلسي سينين يزيد بوطا مالتي كوينو يا مسكينك يا مسكينك مسكانا مسكانا يا غربنا بالكاسي يا غربنا عمد الخوف يا غربنا بتكبروا ويتعبوا هنا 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 مسكانا مسكانا يغرب نعمة بالراسي يغرب نعمة عمد الخوف يغرب نعمة بتكبروا ويتعبوا هنا بتكبروا ويتعبوا هنا بتكبروا ويتعبوا هنا بتكبروا بتكبروا ويتعبوا هنا بتكبروا ويتعبوا هنا يا ولد غريب برقاتي بالسما إليو بحرت كابي وطيب العينين إليو بمنتاي كانت كدلتو ومنا بزحو عيوتك
Then I got the
Hallelujah.
Jesus,
ይግባኒ ተመስገነ ይሁን መልስና ክነምልኺና አምላኽ ይመስገን ሐሙስ ዛባ ተስፋ እንዳጸለና ተንቁጻጻጽምቲ አብ ሕዝቅኤል 37 37 ነተንቁጻጻጽምትስ ያው ይሆኑ ዶ ኢልካ ተሐስብ ይልወስ ንስኻት ፈለጥ ይልዎ እሞ ተነበየለን ይልዎ እግዚአብሔር ይመስገን ከብዛባ ህዝብና እግዚአብሔር አብዚ ያብጽሁልና አለ አይጠፋናን እግዚአብሔር ይመስገን ንበዝህ እንበር አምላኽ ይመስገን እስከ ህዝብኻ በዝህ እንዳበልና ሕጂውን ወላ ብዘ ይገድስ አብ ካናዳ ነሐሉ አብ ካል ዓለማት ነሐሉ ካብላዒ ብልኢ ከውጽእ ዝኽእል አምላኽና ስለዝኾነ ንኡ አሚንና ክንዝምሪና እግዚአብሔር ይመስገን ክንእውጂና ናይ እምነት ቃል ክንበይና እግዚአብሔር ይመስገን ሃሌሉያ بخا بزهك نبلينا أملاك المسكن زيد مان يسوع كريستوس بمسباك سلزخون يتسكلون كريستوسن سبكوا هلون ينلالن እግዚአብሔር ይመስገን ክርስቶስን እንሰብከዋለን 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 እኔስ የተሰቀለውን ክርስቶስን እሰብከዋለሁኝ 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 ዝማልልም በጭራሽ ዝማልልም አድርጎኝ የወንጌል አርበኛ ዝማልልም አደራ አለብኝና ዝማልልም ሆኜ የሱ መገኛ ዝማልልም አደራ አለብኝና ዝማልልም ክርስቶስን እሰብከዋለሁኝ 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 እኛስ የተሰቀለውን ክርስቶስን እንሰብከዋለን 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 ክርስቶስን
ንስን እንሰብከዋለን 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 አደራና ናይ ወንጌል እግዚአብሔር ይመስገን ሃሌሉያ ክንሰብኮ ኢና ነቲ ዝብል ክርስቶስ ተሰቅለና ክርስቶስ በረክቶም ክረግጽና ጸልዓትና ክግዙና አንህና ድማ አብለሊ በረክቶም ክረግጽና እግዚአብሔር ይመስገን ኩሉ ዘህለፈና አምላክ ሕጂ ንዝመጽኡን ከልፈና አሙን እሱ ምሳና እዩ زتسلفن بزر زفر سراويت أملا نتتعرفتو وتروز السئر ليت المحالتي بناسو حايلي بحري تساقيرو هم مدر ليدا كلو رديتو زيوي حززبي نساقا خوينو رسو رخبت حزب قابسه وسنعتوه عزي يوسفه ناي مدحن وانكينا بالا بسه حزب قابسه وسنعتوه عزي يوسفه ناي مدحن وانكينا بالا بسه تبيا بزعك تفري تعب ويمتى رقطع بحيلي حسيبو ليرو كتب أقام بدري بلا جقانون عملي دعوته ملك عبيه ويداي مسكن شفر راسفه نزل غابو مثل كونه حزب قابسه وسنعتوه عزي يوسفه ناي مدحن وانكينا بالا بسه حزب قابسه وسنعتوه عزي يوسفه ناي مدحن وانكينا بالا بسه أملاقنادو قالو من حالي سويدادينو كنتو ينكري نغياتو بيسمين نساقي لكو سيدي غيبو عمري تبيتنو حمازلاتو يعمي يوم بالو سيامسكو حزب قابسه
መዛረቢና እግዚአብሔር ይመስገን መዛምን ሊወርሰና እግዚአብሔር ይመስገን ሃሌሉያ ጀነሬሽን ስታይ እግዚአብሔር ይመስገን አበረክት ትዝረትና እግዚአብሔር ይመስገን ጽናትና በረከት ጽናትና ክወርስና እግዚአብሔር ይመስገን ሃሌሉያ ተሳለና እግዚአብሔር እሱ ምሳና ስለዘለው እግዚአብሔር ይመስገን ሃሌሉያ ከዚህም የሚበልጥ የጌታ ኃይሉ ሲገለጥ እናያለን ገና በክብር ደመና ምድር ስትሞላ ለጌታ ምስጋና ከዚህም የሚበልጥ የጌታ ኃይሉ ሲገለጥ እናያለን ገና በክብር ደመና ምድር ስትሞላ ለጌታ ምስጋና የሚበልጥ የጌታ ኃይሉ ሲገለጥ እናያለን ገና በክብር ደመና ምድር ስትሞላ ለጌታ ምስጋና እግዚአብሔር እርዳታ ኤቤኔዘር ፈጥኖ ደርሶልናል ከፊታችን ላለው ነገር ትናንት ያደረገን ዛሬ እምነት ሆኖልናል ኤቤኔዘር እግዚአብሔር እርዳታ ኤቤኔዘር ፈጥኖ ደርሶልናል ከፊታችን ላለው ምንም ነገር ትናንት ያደረገን ዛሬ እምነት ሆኖልናል ኤቤኔዘር እግዚአብሔር እርዳታ ኤቤኔዘር ፈጥኖ ደርሶልናል ከፊታችን ላለው ምንም ነገር ትናንት ያደረገን እምነት ሆኖልናል ገና ገና ሃሌሉያ ገና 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 እግዚአብሔር ገና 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 እግዚአብሔር ገና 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 ሃሌሉያ እግዚአብሔር አበረኪ ቦታ ንትምራሎያ ገና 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 አበረኪ ቦታ ንትምራሎያ ገና ገና ገና
እግዚአብሔር ይመስገን ብሩኻት ሕዋት ኣብ ዘለኹሞ ሰላም ኣምላኽ ምሳኻትኩም ይኹን እግዚአብሔር ይመስገን እዚ ካብቲ ኣብ ባንኮቨር ትርከብ ረሓቦት ቤተክርስትያን ዝመሓላለፍ ዘሎ እግዚአብሔር ይመስገን ናይ ሰንበት ናይ ኣምልኾን ጊዜና እግዚአብሔር ይመስገን ሕጂ እውን እዋኑ ናይ ቃል ኣምላኽ ጊዜ ኮይኑሎ ክብርን ኣምላኽ ይኹን እግዚአብሔር ይመስገን ምስ መዘምራን ኣሕዋትና ጽቡቕ ዝኾነ ናይ ኣምልኾ ጊዜ ጸኒሑና ደስ ዝብል ተስፋ ድማ እግዚአብሔር ይመስገን ህዝብኻ በዝሐ ወሰናስኑ ድማ ኣዝዩ ሰፍሐ እናበሉ ክዝምሩልና ጸኒሖም ኣሕዋትና ብሓቂ ከምኡ እዩ እግዚአብሔር ይመስገን ነዚ ሓሳብ እዚ እዞም ኣሕዋትና እንዳዘመሩ ከለውስ ኣብ ልበይ ሓደ ሓሳብ ይመላለሰኒ ነይሩ እግዚአብሔር ይመስገን እቲ ሓሳብ ድማ ከምዚ ይብል ኣብ መዝሙር 105 ዘሎ ሓሳብ እዩ ከምዚ ይብል ብቁጥሪ ሒደት ኣዝዮም ሒደት ብቁጥሪ ሒደት ኣዝዮም ሒደት ኣብኡን ስደተኛታት ከለው ካብ ህዝቢ ናብ ህዝቢ ካብ መንግስቲ ናብ ካልእ ህዝቢ ክሓልፉ ከለውስ ንሱ ንሰብ ክጠቕዖም ኣይሓደገን ንቑባቴ ኣይተንክዮም ንነቢያተይ ድማ ክፉእ ኣይትግበሮም ኢሉስ ምእንታቶም ነገሳት ገሰፀ ዝብል ሓሳብ እንዳዘከርኩ እግዚአብሔር ይመስገን ምሳታቶም ከመለኽ ጸኒሐ ኣምላኽ ይመስገን ኣብዚ ዝበፅሕና እግዚአብሔር ይመስገን ብምሕረቱን ብለውሃቱን ብጸግኡን ብደገፉን ኢና እግዚአብሔር ይመስገን ከምቲ ወላዲ ንውሉድ ዝሕንግሮ ከምኡ ድማ እግዚአብሔር ክሳብ ዛስዓዝያ እግዚአብሔር ይመስገን ከም ሕብረተሰብ ከም ህዝቢ ከም ሃገር እግዚአብሔር ይመስገን እግዚአብሔር ኣብ ዝብፅሑና ክብሪ ንሽሙ ይኹን እግዚአብሔር ይመስገን ሓደ እኳ ከይምክሓስ እግዚአብሔር ይመስገን ኩሉ ዝስጋብ ሕጂ ኮይኑልና ዘሎ ኩሉ ዝሕጂ ስጋብ ሕጂ በፂሕናዮ ዘለና ኩሉ ካብኡ እዩ እግዚአብሔር ተመስገነ ይኹን ሎማዓንትን በኣር ኣምላኽ ይመስገን ምሳኻትኩም ኮይነ ዝካፈሎ ቃል ኣምላኽ እግዚአብሔር ይመስገን ኩሉ ሻዕ ንርእሰይ ዝሰብካ ስብከት እዩ እግዚአብሔር ይመስገን ኣብ ገለ ኣጋጣሚ እውን ሰቢኸዮ ነይረ ነዚ ስብከት እዚ ክሰብኽ ከለኹ እግዚአብሔር ይመስገን ንርእሰይ ኩሉ ሻዕ ስብከት እዚ ክሰብካ ከለኹ ድማ ኣምላኽ ይመስገን ኣብ ውሽጠይ ትብዓት ይስምዓኒ ኣብ ውሽጠይ ሓይሊ ይስምዓኒ ተስፋ ይስምዓኒ እግዚአብሔር ይመስገን እቲ ሓሳብ ከምዚ እዩ ዝብል ዓመፃና ዘምፅኦ ጸጋ ኣምላኽ ይብል ኣምላኽ ይመስገን እዚ ሓሳብ እዚ ካበይ ረኺበዮ እግዚአብሔር ይመስገን ካብ ሮሜ 5 ምዕራፍ ካብ ቁጥሪ 6 ቅጥራ ቁጥሪ 8 ዘሎ ሓሳብ እዩ ከምዚ ድማ ይብል ገና ድኹማት ከለና ክርስቶስ ብግዚኡ ምእንቲ ዓመፅቲ ሞተ ዘያት ሓሳብ ገና ድኹማት ከለና ክርስቶስ ብግዚኡ ምእንቲ ዓመፅቲ ሞተ ኣብ ክንዲ ሓደ ጻድቕ ዝመውት እኳ ዝርከብ ኣይመስለንን እንድዒ ኣብ ክንዲ ጽቡቕ ዝገብረሉ ክመውት ዝደፍር ምናልባሽ ኣይምተሳእነን ይኸውን ግና ንሕና ገና ሓጣን ከለና ክርስቶስ ኣብ ክንዳና ሞይቲ እሞ ኣምላኽ እታ ፍቕሩ ንኣና በዚ የርኢ ኣሎ እግዚአብሔር ይመስገን እዚ እንዳሓሰብና እስከ ንጸሊ እዚ እንዳሓሰብና ንጸሊ ኣምላኽ ይመስገን ክርስቶስ ብግዚኡ ምእንቲ ዓመፅቲ ሞተ ምእንቲ ዓመፅቲ ሞተ ግና ሓጣን ከለና ግና መመንገድና እናኸድና ከለና ግና ከይሓሰብናዮ ከለና እግዚአብሔር ይመስገን ንሱ ግን ሓሲቡና እግዚአብሔር ይመስገን ንሱ ግን ደልዩና እግዚአብሔር ይመስገን ንሱ ግን ሓሪዩና ጸላእቱ ከለና ነቲ ሓደ ወዱ ልኢኹ ኣብ ክንዳና ከም ዝመውት ገይርዎ እግዚአብሔር ይመስገን ሃሌሉያ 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 ቅዱስ እግዚአብሔር ኣምላኽና ብጎይታናን መድኃኒናን ብኢየሱስ ክርስቶስ ተመስገን ነመስግነካ ኣሎና ወአምላኽ ገና ሓጣን ከለና ገና ከይቋፀርናካ ከለና ገና ከይሓሰብናካ ከለና ገና ከይድለናካ ከለና እኳ ደኣ እግዚአብሔር ይመስገን ዓመፅ እናፈጸምና እግዚአብሔር እኳ ደኣ ኃጢአት እናገበርና እኳ ደኣ እግዚአብሔር አንጻርካ እናኸድና እኳ ደኣ እግዚአብሔር ኣብ ህይወትና ኣብ ናብራና ኣብ ሓሳብና እግዚአብሔር ገለ ሓን ዝመስል ነገር ገለ ዝሓይሽ ዝመስል ነገር ገለ ጽቡቕ ነገር ዝመስል ከይረኣኻልና ብኸምኡ እግዚአብሔር ኣምላኸ ብኸምኡ ሓደ ወድኻ ኢየሱስ ክርስቶስ ልኢኽካ እግዚአብሔር ኣምላኸ
ኣብ ክንዳና ከም ዝስቀልን ኣብ ክንዳና ከም ዝመውትን ኣብ ክንዳና ብሳልሳይ መዓልቲ ከም ዝትስእን ጌርካ እግዚአብሔር እቲ በኃጢአትና ምሳኻ ተጻሊናዮ ዝነበርና ጽልኢ ብደም ወድኻ ብደም ኢየሱስ ክርስቶስ ዓሪቕካና ኢኻ እሞ ወአምላኽ ተመስገን ነመስግነካ ኣለና እዚዩ ኃይልና እግዚአብሔር አምላኸይ እዚዩ ተስፋና እግዚአብሔር አምላኸይ እዚዩ እቲ ልብና ነንመዓልቲ እናኽዝክሮ ዝሕጎስ ሓጎስ እዚዩ እግዚአብሔር አምላኸይ ደሊኻና ፈቲኻና ዘፍቱ ነገር ዘይብልና እግዚአብሔር እዚዩ እግዚአብሔር አምላኸይ ተስፋና ናይ ምቕጻል ተስፋና አምላኸይ ናይ ምቕጻል ተስፋና እግዚአብሔር አምላኸይ ገለ ነገር ስለ ዝገበርና ገለ ነገር እግዚአብሔር አምላኸይ ስለ ዝሕጎስናካ ዘይኮንና ናብ ቤትካ ክንኣቱ ወረስቲ ክንከውን ውሉድካ ክንከውን ጌርካናስ ብሆም ኢኻ እሞ እግዚአብሔር አምላኽ ስለዚ ድማ ንሕጎስ ስለዚ ድማ እግዚአብሔር ባእኻ ተስፋ ንገብር ስለዚ ድማ እግዚአብሔር አምላኸይ ተንበርኪኽና ንኣኻ ጥራሕ ወናኣኻ ጥራሕ እግዚአብሔር አምላኸይ ንሰግድ እግዚአብሔር አምላኸይ ዘለና ዘበለ ኩሉ ንዓኻ ንህብ ህይወትና እግዚአብሔር ናትካ እዩ ንብል ተመስገን የመስግነካ ኣለሁ ሕጂ ድማ እግዚአብሔር ብዛዕባ ዚና ብዛዕባ ዝገበርካልና ዓብዕዮ ኢና ክንዘራርብ ሞ እግዚአብሔር አምላኸይ ነትንስኻ ዝገበርካዮ ዓብዕዮ እግዚአብሔር ክዛረቦ ከለኹስ ከየጉድሎ ወይ እግዚአብሔር አምላኸይ ከየቕልሎ ጎይታዬ ብጸጋኻን ብደገፍ መንፈስ ቅዱስን ጌርካ እግዚአብሔር ክእለት ክትኮነኒ ነትኽብሎ ዝደለኹ እግዚአብሔር አምላኸይ ከምቲ ንስኻ እግዚአብሔር አምላኸይ ዝገበርካዮ ከምኡ ጌራ ከቕርቦ እግዚአብሔር አምላኽ ህዝቢ አምላኽ ድማ ዞም እግዚአብሔር ጎይታ ሰራዊት ብኩሉ ናይ ቴክኖሎጂ መሳርሒ ገይሮም ብኦንላይን ዝከታተሉና ዘለዉ ኣሕዋትና ይኹን ወላ ዞም እግዚአብሔር መስገን ኣባላት ረሓቦት ቤተክርስቲያን ኣሕዋትና ነዚ ሎማዓንቲ እንብሎ ዘለና ቃል እግዚአብሔር ነንመዓልቲ ክሓስብዎ እግዚአብሔር ሎማዓንቲ ብምዝካር ክጠንቅሖም ብሽም ኢየሱስ ክርስቶስ ይጽሊ ኣለኹ ተመስገን ኣሜን እግዚአብሔር ይመስገን ኣሕዋተይ ክብርና አምላኽ ይኹን እዚ ኣቐዲመ ከም ብበልኩም ዝጸናሕኩ ኣብ ሮሜ 5 ምዕራፍ ዘሎ ሓሳብ እግዚአብሔር ይመስገን ንሱ እዩ ክርስትና እንታይ እዩ ዝብል ገና ድኹማት ከለና ክርስቶስ ምእንቲ መን ሞተ ምእንቲ ዓመፅቲ ሞተ ምእንቲ ሕያወት ኣይኮነን ሞይቱ ምእንቲ ዝሕጎስዎ ምእንቲ ዘኽበርዎ ምእንቲ ድሕረ ባይትኦም ኣዝዩ ጽቡቕ ዝኾኑ ሰባት ኣይኮነን ሞይቱ እዚ ማለት እንታይ ማለት እዩ ሓደ እኳ ንእግዚአብሔር ዝደልዮ ኣይነበረን ሓደ እኳ ንእግዚአብሔር ዝሕጎሶ ሓደ እኳ ንእግዚአብሔር ባህጉ ዝኾኖ ወላ ሓደ ከም ዘይነበረ መታን ክነግረና መጽሓፍ ቅዱስ እንታይ ይብለና ኣሎ ክርስቶስ ድማ እግዚአብሔር ይመስገን ብግዚኡ ምእንቲ ዓመፅቲ ሞተ ስለዚ ውሉድ ክንከውን ወረስቲ ክንከውን ካህናት ክንከውን አገልገልቲ ክንከውን ሕርያት ክንከውን ከም ተቃሉ ዝብለና ድማ እግዚአብሔር ይመስገን ሐዋርያት ክንከውን ነቢያት ክንከውን መምህራን ክንከውን ጓሶትን ሽማግለታትን ክንከውን ዘበርከትናዮ ዝዓየናዮ ዕዮ እንተህልዩ ሓደ ነገር ጥራሕ እዩ ሓደ ጊዜ ኤድዋርድ ዝተባሃለ ናይ ኣምላኽ ሰብ ከምዚ ኢሉ ንምድሓና ዘበርከትናዮ ነገር እንታይ እዩ ኢሎም ሓይቶሞ ልክዕ ከምዚ ንሓደ ዶክተር ተሓቶ ማለት እዩ ዶክተር ንኽትከውንሲ ወይ ሓደ ፕሮፌሽን ሒዝካዮ ዘለኻ ንኽትከውንሲ እንታይ ኢኻ በርኪትካ እንተልካዮ ሓደ ዶክተር እንታይ ይብለካ እዚ ሰሪሐ እዚ ፅዒረ እዚ ገይረ ግዜ ወፌ ከምዝን ከምትን ከምዝን ከምትን ኣብ መወዳእታ ድማ ነዚ ዘለኽዎ ንኽኸውን ኣኽኢሉኒ ሓጊዙኒ ይብለካ ማለት እዩ ንኤድዋርድ ከምኡ ኢሎሞ ንምድሓንካ ዘበርከትካዮ እንታይ ኣሎ ኢሎም ኤድዋርድ ከምዚ ኢሎም ንምድሓነይ ዘበርከትክዎ ነገር እንተደኣ ሃልዩ ኮይኑ ኢሎም ሓንቲ እያ ኢሎም ንሳኻ እንታይ ኢሎም ሓጢኣት እዩ ኢሎም ማለት ንኽንድሕን ዘበርከትናዮ ነገር እንተልዩ ኮይኑ ይሕዋተይ ሓጢኣት እዩ ስለዚ ጳውሎስ እኮ ክርስቶስ ምእንቲ ዓመፅቲ ሞተ ዝብለና ዘሎ ሓደ ጊዜ እስራኤል ኣብ ሚልክያስ ቀዳማይ ምዕራፍ ካብ ቁጥሪ 2 ጀሚሩ ከም ዝብል ጽሒፉሎም ኣነ ኣፍቂረኩም ይብል እግዚአብሔር ኢሎም ንእስራኤል ኩሉ ጊዜ ኣነ ኣፍቂረኩም
أنا فكيركم يبلوم إسرائيل شعو حدا حساب حسيبهم قل سلمتا يزفكرنا إلهم مالتي قال دخوري إلنا يخونا بيوتنا إلهم حسيبهم نسخاتكم قنا بمتى غزفكر كاننا تبلو إلهم شعو تنبيكم اللي سلهم كله እግዚአብሔር ዝበለው ማለት እዩ ከምዚ ኢሉ መልስሎም እግዚአብሔር ከምዚ ይብል ኢሎም እንታይ ይብል ኤሳውሲ ሓው ያዕቆብ ደይኮነ ዘገርም መልሲ ኤሳውሲ ሓው ያዕቆብ ደይኮነ ምስናይ ዝግና ንያዕቆብ አፍቀርክዎ ንኤሳው ከዓ ጸላክዎ ኢሉ ሐዋርያ ቅዱስ ጳውሎስ ኣብትና ብሰብ ሮሜ ጻሓፎ ካብ ቁጥር 9 ምዕራፍ 9 ካብ ቁጥር 11 ነገረና ከሎ ነዚ ሓሳብ ጽቡቕ ገይሩ ይነግረና እንታይ ይብል ካብ ትጸዋዕ እምበር ካብ ግብሪ ይኮነን እሞ እቲ ምኽሪ ኣምላኽ ብምሕራይ ምእንቲ ክጸንዕሲ ንያዕቆብ ኣፍቀርኩ ንኤሳው ከዓ ጸላእኩ ኢሉ ድሓር ትሕት ኢሉ እዚ ማለት ኣሕዋተይ ንምኽንያት ምፍቃርና ንኸፍቅረና ምኽንያት የብሉን ማለት እዩ እኳ ዳ ኣሕዋተይ ንኸፍቅረና ዘይኮነ ምኽንያት ዘለዎ ንኽጸልአና እዩ ማዕለያ ዘይብሉ ምኽንያት ዘለዎ እግዚአብሔር ዝገርም እዩ ሓደ ጊዜ ሓንቲ ሰበይቲ ንሓደ ሰፐርጀንት ዝተባህለ ብሩኽ ናይ ኣምላኽ ሰብ ፍሉጥ ሰባኺ ኣብ ዓለምና ማለት እዩ ከምዚ ኢላ ሓቲታቶ ኣነ ዝገርመኒ ፓስተር ኢላቶ ስለምንታይ እዩ እግዚአብሔር ጽሑፍ ከምኡ ዝብል እዞም ክልተ ህፃናት ያዕቆብን ኤሳውን ማለት እዩ ምንም ከይፈለጡ ከለው ኣብ ክብዲ ዲኦም ከለው እዩ ንያዕቆብ ኣፍቀርኩ ንኤሳው ጸላእኩ ተባሂሉሉ ዘሎ ነዚ ሓሳብ ዝሒዛ ማለት እዩ ኣነ ዝገርመኒ ኢላቶ ግን እግዚአብሔር ስለምንታይ እዩ ንኤሳው ጸሊእዎ ኢላ ሓቲታቶ እንታይ ኢልኩም መመለስኩም ናይዚ ናይ ኣምላኽ ሰብ መልሲ ግን ይገርመኒ ኣነ ከዓ ዝገርመኒ ኢልዋ ስለምንታይ እዩ እግዚአብሔር ንያዕቆብ ኣፍቂርዎ ኢሎ ዘገርም እዩ ማለት ስለምንታይ ንኤሳው ጸሊእዎ ማለያ ዘይብሉ ምኽንያት እንተደኣ ትድልዩ ማለት እዩ ሕጂ ተኽሕተት ደለዎ ሕቶ ስለምንታይ ተጸሊእና ስለምንታይ እዚ ኮይኑ ዘይኮነስ ተኽሕተት ደለዎ ሕቶ ስለምንታይ እዩ ግን እግዚአብሔር ከፍቅረና ክኢሉ ዝብል ሕቶ እዩ ዘገርም ሕቶ እዩ ከዓ ዝበቅ ምኽንያት መፍቀሪ ዝበሃል ወላ ሓደ የለን እዛ አንተ ያቀድማ ቢለ ከንብበልኩም ዝጽርሐኩ ሮሜ 5 ምዕራፍ ክውድእ ከሎ ከምዚ ይዝብል ኣበሳ ምእንቲ ክዓዝሲ ሕጊ ኣተወ ኢሉ ኣብ ተሓጢያት ዝኣዘዞ ግና ኣብኡ እቲ ጸጋ ኣዝዩ ዓዘዘ ኢሉ ማለት እዩ ስለዚ ንናይ ምፍቃርና ምኽንያት እግዚአብሔር ኣበሳና እዩ ማለት እዩ ከምኡ ይዝብል ዘሎ ጳውሎስ ኣብ ተሓጢያት ዝዓዘዞ ግና ኢሉ ኣብኡ ጸጋ ዓዚዙ ኢሉ ዝገርም እዩ ስለዚ ዕዘት ናይ ሓጢያትና እዩ ንምምጻእ ጸጋ ኣምላኽ እንታይ ገይሩ ማለት እዩ መንገዲ ኮይኑ ዕዘት ናይ ሓጢያትና እዩ ንምምጻእ ጸጋ ኣምላኽ ከም ዝዓዝዝ ገይርዎ ንዕዘት ጸጋ ኣምላኽ ዕዘት ሓጢያትና እዩ ንጸጋ ኣምላኽ እንታይ ገይርዎ ይዕዚዞ ይብል ተቓል ማለት እዩ ሓደ መዓልቲ ኣብ ከበሳታት ኤርትራ ዝነብር ሓደ ሰብኣይ ናብ ቆላ ገጹ ኸይዱ ትግሬ ዝዛረቡ ማለት እዩ ሰራቂዩ ክሰርቕ ድማ ኸይዱ ድሓር ክሰርቕ ምስ ከደ እቶም ትግሬ ዝዛረቡ ማለት እዮም ከምዚ ኢሎሞ ክሰርቕ ምስ ራእይዎ ፍገር ኢሎሞ ማለት እዩ ፍገር ማለት ብትግሬ ውፃእ ማለት እዩ ንሱ ዝፈልጦ ከዓ ፈገር ማለት ሰራቂ ማለት እዩ ስለዚ ፍገር ምስ በልዎ ወሃብሩኽ መዓልቲ ዘይክፈግር ኣታ ክገብር መጽ ኢሉ ማለት እዩ ከምኡ ዝብል ዘሎ እዩ ዝመስል ጳውሎስ ከዓ ዕዘት ናይ ሓጢያትና እዩ ንጸጋ ኣምላኽ ኣጸቢቑ ክዓዝዝ ገይርዎ ምስ በሎም ኣብ ሓሳብ ናይቲ ሰብ ወሃብሩኽ መዓልቲ ይኽብል ይስጋ ማለት እዩ ናይ ሓጢያት ዳ እንታይ ይደሊ ሓጢኤ ተራ ጸጋ ኣምላኽ ዝዓዘለይ ኮይኑስ ወሃብሩኽ መዓልቲ ይኽብል ማለት እዩ ጳውሎስ ኣብ ሓሳብ ሰብ እዚ ከም ዝመጽእ ስለ ዝፈለጠ ሮሜ 6 ምዕራፍ ክጅምር ከላ ነዚ ሓሳብ እዚ ዘፍርሶ ከምዚ ይብሎም
እሞ ባርስ እንታይ ክንብሊና እሞ عزتنا حاتياتنا نتسقى أملاخ عزتنا خاب كونه وهابرهم عالتي نخيدهم حاتيات نقبر أي فلان يبل باولوس حكي خايب أي فلان اتي عزتنا حاتياتنا عزتنا تسقى أملاخ كو كاب حاتياتنا ترح زي كونسي كمن دقناون زي أبير مسجن ناب حاتيات قصنا خمزين من لس جيرو إيو كاب حاتيات كم زموت ناس كمي جيرنا حجي ناون من لس يبلوم مالت እግዚአብሔር ተመስገነ ይሁን እዚ አምላክ ዝገበሮ ምስጢር እዚ ኣብ ዝኾነ ካልኦት እምነታትና ዝብሉ ክትረኽቦ ኣይትኽእሉን እዮም ፈፂምኩም ነዚ ሓሳብ እዚ ክትረኽቦ ኣብ ካልእ ኣይትኽእሉን እዮም መጽሓፍ ቅዱስ ግን ብምሉእ መጽሓፍ ቅዱስ ብዛዕባ እዚ ሓቂ እዚ እዩ ዝዛረብ ግን ስለምንታይ እግዚአብሔር ከምዚ ገይሩ እንተልና እግዚአብሔር ዓቢ ስለዝኾነ እግዚአብሔር ቅዱስ ስለዝኾነ መጽሓፍ ቅዱስ ከምዚ ኢልዎ እግዚአብሔር ካብ ዕቤቱ ዝተላዕለ ሲ ንመላእኽቲ ኸማን ከይተረፈ ኣበር ዝረክብ ኣምላኽ ሓደ እኳ ኣብ ቅድሚኡ ቀሪቡ ሲ ብዛዕባ ኣብ ቅድሚ እግዚአብሔር ተነይቱስ ንእግዚአብሔር ሕጉሰዮ ክብል ዝኽእል ከምዘ የለ መታንከሪ እቲ ጸጋ ምዃኑ መታንክሪ እዩ እዚ ነገር ዝኾነ ማለት ስለዚ መጽሓፍ ቅዱስ ጥቕልል ኣቢልና ክንሪኦ ከለና እዚ ሓቂ እዚ እዩ ዝዛረብ እንታይ እዩ ዝዛረብ ሓደ ቅዱስ ብሩኽ ፈቃር ኣምላኽ ንሓደ ዓመፀኛ በዳሊ ከመይ ገይሩ ከም ዝደለዮ ኣብ መወዳእቱ ድማ ህይወት ወዱ ኢየሱስ ክርስቶስ ሂቡ ከም ዘድሓኖ እዩ ዝትርኽ መጽሓፍ ቅዱስ ካልእ ሓሳብ የለን ኣብ መጽሓፍ ቅዱስ እዚ እዩ እቲ ቀንዲ ሓሳብ ናይ መጽሓፍ ቅዱስ እግዚአብሔር ዝተመስገነ ይኹን ስለዚ መጽሓፍ ቅዱስ በዝኾነ በቲ ቀጢልኩም እንተ ኣንቢብኩሞ እዚ ሓሳብ እዚኹም ትረኽቡ ወላ ካብ ብሉይ ኪዳን ሓደ ሓሳባት ከሪአኩም እየ እዚ ከም ዝኾነ ናይ እግዚአብሔር መልእኽቲ እዚ ከም ዝኾነ ናይ እግዚአብሔር ሓሳብ ካብቲ ንኣብነት ካብቲ ንእስራኤላውያን ካብ ግብፂ ናብ ግብፂ ንምእታው ደገ ዝኾኖም ዮሴፍ እንተዳ ተበጊስና ወላ እኳ እግዚአብሔር ምኽሩ ቅድሚኦም ሰብኣይ ለኣኸ ዮሴፍ ከም ባርያ ተሸጠ እንተበለና መዝሙር ራይት ከይድና ክንሪኦ ከለና 105 ማለት እዩ ቅድሚኦም ሰብኣይ ለኣኸ ዮሴፍ ከም ባርያ ተሸጠ እንተበለና ምኻድ ናይ ጴጥሮስ ምኽረ ኣምላኽ ምኻድ ናይ ዮሴፍ ምኽረ ኣምላኽ እኳ ተነበረ ግናኸ እቲ ኣገባብ ኣላኣውኹ ግን ዓመፃ እዩ ነይሩ ነዚ መስኪን እዚ ነዚ ኣዝዩ ዝፈትዎም ሓዎም ነዚ ንእሽተይ ሓዎም ምንም ኣበሳ ከይረኸብሉ እናፍቀሮም ሓንሳብ ንሞት ሓንሳብ ንባርነት ይሕሊፎም ሂቦሞ ንመን ነዚ ንፅባሕ ንግሆ መድሓኒኦም ክኸውን ዝኽእልሲ ናብ ግብፂ ክልእኽዎ ከለዉ ብምንታይ ገይሮም እዮም ልኢኾሞ ብዓመፅኦም ገይሮም እዮም ልኢኾሞ ዓመፅኦም እዩ እንታይ ኣምፂኢሎም ማለት እዩ ምድሓን ከምፃለዎም ዳሕረይ ዝገርም ካሊእ መንገዲ መልኣኽ ደኾና ይተረኽበን ነይሩ ኾን ዋይ ግን እግዚአብሔር እዚ ነገር እዚ ብመንገዲ ዓመፅኦም ክኸይድ ተደልዩ ዝገርም ሓቂ እዩ እዞም ሰባት ግን ነዚ ንፅባሕ ንጎ ዘድሕኖም ነዚ ንፅባሕ ንጎ ነቲ ምሩፅ ዘርኢ ዘድሕን ሰብ ብዓመፀኦም ልኢኾሞ ኣብ ማርቆስ ቁጥር 15 ምዕራፍ 15 ከይድኩም ክትሪእዎ ከለኹም ንጎይታናን መድሓኒትናን ኢየሱስ ክርስቶስ ልክዕ ከምዚ ይጎኒፎ ጲላጦስ ግና ከም ብሓድሽ ነዚ ንጉስ ኣይሁድ እንታይ ክገብረልኩም ትደልዩ ኣለኹም ኢሎም ንኣይሁድ ማለት እዩ ንሳቶም ድማ እንታይ ኢሎሞ ስቐሎ ኢሎም ጨደሩ ይብለና መጽሓፍ ቅዱስ
እንታይ ክፉ ገበረ መልስ የለን በቃ እንታይ ግበሮ ስቐሎ ንመድሓኒኦም ብምንታዮም ሊኢኸሞ ብስቐሎ እዮም ሊኢኸሞ ምናልባሽ ኣነ ንስኻን ኣይነበርና ንኸውን እምበር ልክዕ ከማታቶም ስቐሎ ኢና ኢልና ማለት ካብታቶም ንሕሸሉ ነገር ስለ ዘይነበረና ማለት እዩ በቃ ንመድሓኒኦም ብምንታዮም ሊኢኸሞ ብስቐሎ እዮም ሊኢኸሞ እዚ እቲ ናብ ግብፂ ዝእቶም ዮሴፍ ታሪክ ክኸውን ከሎ ብኡ መጠን ድማ እቲ ካብ ግብፂ ዘውፅኦም ሙሴ ታሪክ ክርኢ ከለና ከዓ ንበረኻ ክሰድዎ ከለዉ ብምንታይ ገይሮም እዮም ሰዲዶሞ ብዓመፅኦም ገይሮም እዮም ከዓ ሰዲዶሞ ዝገርም እዩ ዲያቆን እስጢፋኖስ ኣብ ግብረ ሐዋርያት 7 ምዕራፍ ቁጥሪ 23 ክነግረና ከሎ ከምዚ ይብለና ሕነ ዕሙፅ ዘርዩ ድማ ሙሴ ማለት እዩ ነቲ ግብፃዊ ቀተሎ ይብለና ንፅባሒቱ ከዓ መፅዩ ንሓድሕዶም ክበኣሱ ኣሕዋቱ ንሓድሕዶም ክበኣሱ ከለዉ መፅኦም ይብል ከተዓርቆም ደልዩ ድማ እቱም ሰባት ንስኻትኩም ኣሕዋት ኢኹም ከመይ ከንሓድሕድኩም ትተዓማመፁ በሎም 27-28 እንታይ ትብል መስለኩም እቲ ንብፃዩ ዝእምፆ ዝነበረ ጆን ሓወይ እንታይ እዩ ዝብል ቃላት ምልቃም ይፈትር እዩ ዝብል ሓቂ እዩ ማለት እዩ ከምኡ እያ ትብል ታፅሕፍቲ እቲ ንብፃዩ ዝእምፆ መን እቲ ዝእምፆ ዝነበረ እንታይ ኢልዎ ንሙሴ ናኻ መን ሓላቃን ገይሩ ኣብ መንጎና መን ሓላቃን ፈራድን ገይሩ ሸይሙካ ከምቲ ትማሊ ነቲ ግብፃዊ ዘቐተልካዮ ክትቀትለኒ ትደሊ ኣለኻ ኢሉ ደፍኦ ይብለና ሙሴ በዚ ዘረባ እዚ እንታይ ገበረ ሓደመ ሪኹም ኣሕዋተይ ሙሴ ፅባሕ ንግሆ መድሓኒኦም ዝኸውን ሰብ ክልእኽዎ ከለዉ ብምንታይ ገይሮም እዮም ልኢኸሞ በተዓማፂ ሽዑ ሙሴ በዘረባ እዚ ፈሪሂ እዩ ናብ በረኻ ገፁ ኸይዱ ወላ እኳ ምኽሪ ኣምላኽ እንተነበረ ሙሴ ንበረኻ ገፁ ክኸይድ እግዚኣብሔር ኣብኡ ክረኽቦን ክምህሮን ከዛርቦን ሽዑ ንመድሓኒ ክኸውን ወላ እኳ ምኽሪ ኣምላኽ እንተነበረ ግዳ ዓመፃኦም ገይሮም እዮም እንታይ ገይሮሞ ሰዲዶሞ ማለት እዩ ስለዚ ሙሉእ መፅሓፍ ቅዱስ ክትሪእዎ ከለኹም ተሓቂ ከምዚ እዩ ዝነግረካ ማለት እዩ ክውስኸልኩም ሓንቲ ታሪክ እቲ ኣብ ካልኣይ ሳሙኤል ምዕራፍ 11 ዘሎን ክሳብ ካልኣይ ሳሙኤል ቁጥሪ ምዕራፍ 12 ዝቕፅል ታሪክ ናይ ዳዊት ክትሪእዎ ከለኹም ከዓ ኣዝዩ ዝገርም ብዓመፃ ዝተረኸበ ዓብ ፀጋ ከዓ ኣብኡ ንረኽቦ ኣብዚ ሓሳብ እዚ ዘሎ ክፍኣት ንኽትኣምኖ ዘሸግር ክፍኣት ሰብ ኢኻ ትርኢ ክፍኣት ዳዊት ኣይኮንኩም ክትሓስቡ ዝግባኣኩም ሕጂ ዳዊት ነዚ ክፍኣት እዚ ምስ ፈፀሞ ብግዚኡ ተነሲሑ ጥራሕ ዘይኮነ ከዓ መዝሙር ከይተረፈ ፅሒፉልና ከይዲ መዝሙር 53 ብዛዕባ ዳዊት ኣይኮንኩን ሕጂ እንዳሓሰብኩም ክሰምዑኒ ብዛዕባ ክፍኣት ሰብ እንዳሓሰብኩም ክሰምዑኒ እየ ዝደሊ እቲ ታሪክ ከምዚ ይብል ንዓመትኡ በቲ ነገስታት ንውግእ ዝወፅሉ ዝነበሩ ግዜ ዳዊት ኣብ ኢየሩሳሌም ተሪፉ ነበረ ይብል ኣጋምሸት ካብ ምድቃሱ ተንስዩ ናብ ናሕሲ ቤት ንጉስ ክመላለስ ከሎ ሓንቲ ሰበይቲ ማይ ክትሕፀብ ከላ ረኣየ ይብል እታ ሰበይቲ ትርኢታ ብዙሕ ፅቡቕ ነበረ ዳዊት ብዛዕባ ሓተተ ባቲሴባ ጓል ዕሌም ሰበይቲ ኡርያ ሒታዊ ደይኮነትን ከዓ በልዎ ዳዊት ልኡኽ ልኢኹ ፀውዓ ፅግያት ሓፂባ ስለ ዝነበረት ድማ ምስ ኣደቀሰ እታ ሰበይቲ እውን ጠነሰት ይብል እቲ ታሪክ ድሕሪ ዘሎ እዩ እቲ ክፍኣት ማለት እዩ ሽዑ ዳዊት ነዚ ሓጢኣት እዚ ክሽፍን ድቃስ ዘይብሉ ሓዲሩ ማለት እዩ ንጎ ሓደ ሓሳብ ሓሲቡ ሰይጣናዊ ዝኾነ ሓሳብ ምድራዊ ዝኾነ ጥበብ ሒዙ ተስዩ ማለት እዩ ከምዚ ድማ ኢሉ ኣነ ከምኡ ኮይኑ ስማዓኒ እንታይ ከም ዝበለ ኣነ ንጉስ እየ ኢሉ ይኸውን ድላይ ክገብር ከዓ ዝኽእል እየ ኢሉ
ስለዚህ ነዚ ታሪክ እዚ ታይ ክገብሩ ኤሊ ብዝገበርኩ ገይረ ተክገብሩ ክሽፍኖ ኢሉ ስለዚህ ንኡርያ ክጽውዖ ኢሉ ምስ ሰበይቱ ድማ እንታይ ክገብሩ ከም ዝድቅስ ክገብሩ ሽዑ ዝሰምዐ ዘበለ ኩሉ እግዚአብሔር ስኽጥዒ አጋጣሚ ብስራሕ መጽዩሲ ምስ ሰበይቱ ተራኺቡ ነው እግዚአብሔር ውሉድ ሂቦም ኢሉስ ነዚ ሓሳብ እንታይ ክገብሮ ማለት እዩ ከዓጽዎ ምኽር ሓዲሩ ማለት እዩ حواتي حتيات كاب كتجبرو ويكا كاب تتجبرو حتيات نتحتيات نختشفنو إلكا التحتو حتيات أتبقوي بزع مالتي داويد لك كومي يخين كم تيجيرو داويد بزغنا شعوني ياب لوغلي غلو نوريا سرد الليلو يواب دمان وريا سديدلو أبقى ساميل كنت عصرت معرف عصرت حدا قطر شوعات تختم بوغ لهم وريا مستمل سمالتيو كم زيلو داويد بزعبا دحن يوابن بزعبا تسلفنا حتيتو كم يالو تخونات كم يالو هزب أملاخ كم يالو قلقلوتكم كم يتقصلوا لهم أجوهم قال يلو مالتي تا أجندا كالي تا أجندا نرأسو تا أجندا نتقمو تا أجندا نمشفان حتياتي كنك جمر كله كم يلو قلقلوتي لو مالتي بزنا يلو مقو قامكها يسو قويتايو أجونا زيابير مسانايو كن عواتينا قال يلو يخون مالتي شو خمزي لو صباح نزرار بينا حجك انت يقبر نبيتك ورد داي جزاك قبر مالتي شعوا صعبة بيلو دما انت اللي يخلو بلنا تصعف بالعنقوس دما كم دسعبو غيرو ويبلنا شو داويد تعم دكاس حديرو بقى تاخف ايسي ورد انت غيريا يلو شفينا يا يلو مالتي هاي فلتان كن يواب كميز مثلا عسكر مخانو أي فلت يواب أوريا كبلة كم تبالوس أبكال أي تيميتيوس معرف كلته ربعة يلوزله كم عين زعك أيتاي ينيرو تبالوس تقيسوز زعك أيتاي كم زيو عك أيتاي يسيلو نبكينات كيدو نتزعك يوم أنت خسمرو بناي من نوابرو زت الألف ولا حدا كوا يلن كم زبل كم زعينت ينيرو أوريا بمن نوابرو زت الألف أين برد حسابو لبو نتزعك أيو ينيرو سلازو خنا كم تداوي إذا حسبو أبيتي وردن أبي دا حديرو أو مستمع صغر داويت حديرو نقول داويت كم في لومو ورياكون أبيتو أي وردن يلومو داويت تقطعيو وريا سلمنتاين أبيت كاري ورد كايلو توريز ملسلو ملسي عزيز قرر ملسي يوم هذا الصغن بقولكم كم زيبل كلاي ساميل معرف عسرت حدا كنت عسرت حدا تابوت إسرائيلن يهودان أب جوجتاتن ينورو قويتاي أبن قولا قويتاي إنكا أب صحتا مرور سفيرو مالو ويلو إذن نحو نخلص أنندو خبلعن كستن مسبيتي كدكسن إلى نبيتي كاتو هياو كم زخونكا نفس خاون هياو كم زخونت نزنا قرد تاي قوريلو أي قورونيلو جيجنا يونيرو أورا نو خسم مريكو تعاك يوزلو جيجنا يونيرو جيجنا خمسنا برحواتي ولا تاريخ كب تاريخ ترخبو تقوليهم تاريخ تايزبل داويد تسيو أفت بيت منقصتو غينو قبل بيت منقصتو غينيو باتسي وازري عزلو بخالي أزر أربعة منبري ناي أوريا أفتخباب داويت نيرو مالتيو أفتخباب داويت زنبرتا عين السب كم زخون رأيوه كم زبزناي لومي ريبابليكان غارد زبال مالتيو جيجنا يونيرو مالتيو كاربا يونيرو مالتيو زغرم عينت برسوناليتي زنبرو عقيتاي يغن يونيرو أوريا مالت تايدي تبايل أوريا حواتي
تحقوس كوي تباهيلو تحقوس كده هاي جزاها قبر كوي تباهيلو سكون تايلو ملي سحواتي بالله أحقوسني يلو هو نمنتاي زي تحقوس اللي كان ترى حيت كاو تعنتو إذا باب كلكم تقسم مالتيو بيني أحقوسني يو ملقتو ناي أورا بيني أحقوسني ما قلتي حتى مرور حديقة ما قلتي أب قول قريفة أنا بيني أبزي أحقوسني إيه ملقتو أيقرمكم حقوسين عوتين صلوتين سي أبزوريا يكوناني تعويتو أوريا أنت الكنسي بزورياي بزمت عوت راح يكونن زمزن كودا أبزوريا حزبيو أبزوريا نتي عقيو زلخو عقيوت أويو حقوسي زمزن بويو زكن حقوسي شعوي زحقوس بخلي زراربا نحقوس إذا زحقوس نجر قوات تخونه نزنا حج حقوس قنتاي كجوري ترانسفر كجوري كحلفوه نز حقوس زي نمنتاي بيني كي حقوس مسزبي متان كحقوس مسزبي متان كعرفسي نزنا حج زحقوس نحقوس كحلفوه كساغروي يزبل زلو زي جينا زخونه نعم لحسب لو محواتي حقوسين حقوسكمن صلوتين صلوتكمن أبزرا من تاهل اللي يخون أم من تاهل خط اللي توعل لومي كم ناي أورياز ولا عدل انت زبط حكا وانت زبط حني تاي مخونا ملسنا تاي مبلكا كاب سماي زمتت فليت دبدابي እግዚአብሔር ስለ አኻር ደብዳቤ ያዘ ተገርም ነገራ አምላክ ይመስገን እግዚአብሔር ናይ ፍሉዩ እና በልናዶ ብዝተሰነዐ ስእሊን ፌስቡክ ቀውጥ ምገበርናዮ ወይስ ከምት ዝዝምርዎ የኔ ነገር ይበዛል መበልና ማለት የኔ ነገር ጥራይ ደው መበልና ወላስ የኛ ነገር ይበዛል ዝብል ምተጸበና ሐዋቴ أبزرا من تايو هيوتنا أبزرا من تايو دلاينا أبزرا من تايو تصلتنا تايز حقوسنا تردون حواتي جيغاغي تردو حق أنيا مسكرنت من نفسه خمسة هنسا رسيعيه يكونكن يقدس نايقلينا مسكرنت نايو حكي نقل يوم مس أملاخ كان زباسو زقبر مسكرنا تيخات مسكر كم زغاون صبايا خنا نعملت حدثب أب حداري تأجم على النيلون زمت النسب سبيتي أشجراتني عين فأزن إلون زمت النسب ويونكم وعين تأجم نزلوا سب منفعة سبيتي تدردير اللي تعبسو جابيرنا عايك أفكرني خمس مسألة سبيتي وني كم زجيروا لي لا منفعة سبيتي نجيرة مسكيرة انت لاخكو انت يروحوا زي مسكر كوات زي كونه ولا كي حق انيا مسكرنا تكوا ايكون ان كوات زي كونه قنت عبسلو نعوز عبسلو كمي جيركا نابز رجاز بتحكا خمس لخان نسخز عاي عيون كتقبرو زقبا كان نسخا كمي جيرو كابتو تيوز اللوخ كم زود صراخ تحقو زي قبا كامبر أملا غيس فوليو نزحلي فويه بنا انت بالكا تعبس أبرغاتاتن أبقولاتاتن أم عسكراتن تأكيبو زلو هزمنا سقيلنا أم معراب كوينا بزتسنع سئل غيرنا تدنا غيرنا يو انت عبس أملا خصنعوهم كفكرهم نعيسي انت بلنا يو انت عبس وراجن كمزي عينتو سب عين برد حقوسو صلوتو أبزوريا هزبو ينيرو ويتا أنا مرحينا نيسوس كريستوس نزنا غير تصبو غير زمهارنا خوي نيس معني هورات حد غزي
ብዛዕባ ጸሎት መሃረና ኢሎም ምስ ሓትትዎ ኣገባባ ጸላልያ ሮድ ማፕ ናይ ጸሎት ክምህሮም ከሎ ኩላትና እንፈልጦ ጸሎት ኣብ ሰማይ ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ምስ በለ ናይ ዕለት እንጀራና ሃበና ንሕና ንዝበደሉና ከም ዝበደልና በደልና ሕደገልና ና እዩ እቲ ሮድ ማፕ ናይ ጸሎት ሲ ከምኡ እዩ ዝዓብለሎ እዩ ማለት እዩ እምበር ኒ ጥራሕ ንዓይ ዝዓብለሎ ከምኡ ዓይነት ጸሎት ኣይኮነን እዚ ሰብ እዚ ኡርያ ግን ከምኡ ኣይነበረን ማለት እዩ ሓጎሱ ጸሎቱ ኣብ ዙርያቲ ኩሉ መዓልቲ ዝሓስቦ ህዝቡ እዩ ነይሩ እግዚአብሔር ምሕረቱን ምስትውዓሉን የብዝሕ ሓጎስናን ጸሎትናን ኣብ ዙርያቲ ህዝብና ክኸውን እግዚአብሔር ዝተመስገነ ይኹን ናብ ሓሳበይ ክመልሰኩም ተቐዳሚት መልእኽቱ ተቐዳሚት ዕይኡ ስለ ዘይሰለጠሉ ዳዊት ናብ ካልኣይ ሓሳባት እዩ በቃ ሙዳሓን ለው ምሕደር ጽባሕ ክትከይድ ኢኻ ኢሉ ዮአብ ኡርያ ማለት እየ ሓዲሩ ሽዑ ዳዊት ብልዕ ንጉስ ገይሩ ድራር እንግዶት ገይሩ መጽሓፍ ቅዱስ ይብለና ምስለኩም ኣሕዋተይ ድራር እንግዶት ኣብልዖ ኣስተዮ ኣስከሮ ይብለን መታን ነታ ክፍእቲ ሓሳቡ መታን ክፍጽም ምኽሩ መታን ክፍጽም ዳዊት ክሳብ ክንድዚ ይኸይዳሉ ግን እዙን በዙን ኣይተጣለልን በሊዑ ሰትዩ ምናልባሽ ተኺሩ ይኸውን ግን ተገምሲሱ ምስቶም ዓሳኽር በዙን ከም ዘይተዓወተ ምስ ፈለጠ ዳዊት እታ ዘላቶም ማራፂ ብናይ ዓድና ቋንቋ ክቕንፅሎ ፈትዩ ማለት እዩ ምቕንፃል ኣዊጅሉ ምስኡ ስለ ዘይተሰማምዐ ንሓጢኣት ወይ እውን ነቲ ግብሪ ክፍኡ ስለ ዘሸፈነሉ እምቢ ስለ ዝበለ ምቕንፃል ኣዊጅሉ እዚ ጅግና ንምእንቲ ህዝቡን ንምእንቲ ሃገርን ክብል ንምእንቲ ታቦት ኣምላኽ ክብል ድላዩ ቤቱ ህዝቡ ደቁ ዝሓደገ ንድላይ ናይ ካልኦት ክፉኣት ክብል ኣደዳሞት ኮይኑ ማለት እዩ ንኡርያ ከምዚ ኢሉ ይኽሉ ንዮአብ ከምዚ ኢሉ ይኽሉ ዘን ክልተ ቃላት ሓዋውሰልኩም ኣለሁ ንዮአብ ከምዚ ኢሉ ይኽሉ ዝገርመኩም ነገር እታ ደብዳቤ ብኢዱ ዝመስኪን እዚ ጽሒፉ ይሰዲድሉ ንኡርያ ኣብ መንጥርቲ ብርቱዕ ውግእ ኣእትዎ ተወጊኡ ምእንቲ ክመውት ከዓ ድሕሪኡ ተመለሱ ዝገርም ኡርያ ዮአብ ማለት ጅግና እዩ ነይሩ ግን ኣይከም ኡርያ ሪኢኹሞ ኢኹም ሓንተወይታ ኢሉ ዋይ ኢሎ እዚ ነገር እዚ ስኻ ህያው ኢኻ ነፍስኻ እውን ህያው እያ ነዚ ነገር እንታይ ይገብሮ ኣይገብሮን ኢሎ ዮአብ ግን ከምኡ ይበለን ዋይ ስለምንታይ ግን ኣይበለን እዚ ግን ከምታ ዳዊት ዝበሎ ገይሩ ንውሽጢ እትዮም ሞ ንድሕሪ ተመሊሶም ንሱ ከዓ ሞይቱ ልኡኽሊ ይኽሉ ንዳዊት እቶም ዝዋግኡናሲ እቶም ዓሳኽር በርቲዖሙና ናብ መሮር መፁ ንሕና ከዓ ክሳብቲ መንደቕ ደፋእናዮም ኢሉ ምስ ነገሮት ዝተለኣኸ ናብ ዳዊት ብጣዕሚ ሓሪቑ ሽዑ ስለምንታይ ክትዋግኦም ኢልኩም ናብ መንደቕ ትቐርቦ ኣይ ሰበይቲ እንዲያ ናብ ኣቢሜሌክ ሓደ መዓልቲ ከምዚ ጌራ እምኒ ደርቢያ ካብ መንደቕ ትጨፍለቐቶ ስለምንታይ ከም ዝተገብሩ ኢሉ ምስ ነደረ እቲ ልኡኽ ከምዚ ኢልዎ ሓቂኻ ኢኻ ሱዳ ግን ኡርያ ሞይቱ ኢልዎ ማለት እዩ ሽዑ እዚ ከምዚ ኢሉ ሓርቕ ፀንሐ ዳዊት ሓሳቡ ልውጥ ኣቢሉ ዳሓን ኩናት ሓንሳብ ነቲ ሓንሳብ ከዓ ነቲ እዩ በዚ እንታይ ትግበር ስኽፍ ኣይበልካ ኢልዎ ማለት እዩ ግን ኣይፈለጥን ሕዋተይ ግን ኣይፈለጥን ሓደ ሽዑኡ ተዓፂዎ ዝነበረ ሓሳብ ግና እንታይ እቲ ሓሳብ መስለኩም ኣብ መዝሙር 139 ካብ ቁፅሪ 11 ክሳብ ቁፅሪ 12 ከይድኩም ትረኽብዎ ሓሳብ እቲ ሓሳብ እንታይ ይብል መስለኩም ፀልማት ይኸውለኒ ኣብ ዙርያይ ዘሎ ብርሃን ለይቲ ይኹን እንተበልኩ ንኣኻስ ፀልማት ከማ ናይ ፅልምተካን ዝብል ናይ እግዚኣብሔር ባህሪ ግን ረሲዕዎ ማለት እዩ ምናልባሽ ካብ ሰብ ክኸውሎ ፈታቲኑ ክኸውን ይኽእል እዩ ግን
تصلمات زي تصلمته نعو ليتن قترن حدا زخونه املاخ جن يري خم زلو ايستوعل እግዚአብሔር ግን ዳዊት ተፍቅሮይ ከመየሩ በሉን እግዚአብሔር ዘፍቅሮ ሰብ ኃጢያቱ ከምዘይ ይቀንዖ ይዝገብር በኃጢያቱስ ከምዘይ ይቀንዖ ገብር ካብ ኩሉ ዝኸበረ እግዚአብሔር ትምተ ይልካ ማለት በኃጢያት ናኸድካ ካለኻስ ትሚሉ እንዳሰለጠካ እንተኸይዱ ማለት ንዳዊት ግን እግዚአብሔር ንከም ዝሕሊፉ ይሃቦን ሽዑ ንናታን ሰዲድሉ ናታን ከምዚ ኢሎ ኣብ ቀዳማይ ሳሙኤል ቁጥር 12 ክጅምር ከሎ ማለት ኣብ ካልኣይ ሳሙኤል ኣብ ሓንቲ ከተማ ክልተ ሰብኡት ነበሩ ክልተ ሰባት ነበሩ ሓደ ሃብታም ሓደ ከዓ ድኻ ኢሎ እቲ ሃብታም ኣዝየም ብዙሓት ከብቲ ነይረኖ እቲ ድኻ ግን ብጀጋታ ዝዓደጋ ሓንቲ ንእሽቶ ሽበን ወላ ሓንቲ ነበረቶ ነዚ ድኻ ንሳ ጓሉ እያ ምስ ደቁ ዓቤት ካብ ቁራሱ ትበልዕ ካብ ዋንጭኡ ትሰቲ ኣብ ዕቑፉ ትድቅስ ንኡ ልክዕ ከም ጓል እያ ነይራ እዚኣ እቲ ሃብታም ሓደ ግዜ ጋሻ ምስ መፅኦ ነዘናቱ ብዙሓት በቐቐን እሞ ናይቲ ድኻ ሽበን ኣልዒሉ ነቲ ጋሻ ሓረደሉ ኢሉ ንዳዊት ነጊሮ ኩራ ዳዊት ነደደ ይብለና መጽሓፍ ቅዱስ ብጣዕሚ ተቆጥዑ ሽዑ ተቲሉ እንታይ ኢሉ መስለኩም ካብ ቁጥዑ ዝተላዕለ እዚ ኢሉ ወዲ ሞት እዩ ኢሉ ማለት ንርእስ እኮ እዩ እዚ እንታይ ኢሉ ወዲ ሞት እዩ ኢሉ ግብዝና ይበሃል ማለት እዩ መጽሓፍ ቅዱስ ክነግረና ከሎ ማቴዎስ 7 ምዕራፍ ኣብ ዓይንኻ ዘሎ ጉንዲ ዘይፈለጥካስ ንምንታይ ኣብ ዓይን ሓውኻ ዘሎ በሰር ክትርኢ ትደሊ ከመይ ኢልካ ኸ ንሓውኻስ ፅንሓና ሓንሳብ ዓይንትኻ በሰራላትካ እሞ ከውፃኒ ክትብሎስ ከመይ ጌርካ ትኽእል ከመይ ጌርካ ክትርኢ ትኽእል ማለት እዩ ዘገርም ኮይ እዚ ሰብኣይ ወዲ ሞት እዩ ዝበሃል ዘሎ እንታይ ቀቲሉ እንታይ ቀቲሉ ሽበን እኮ ቀቲሉ ዳዊት ግን እንታይ ቀቲሉ ሰብ ቀቲሉ ጳውሎስ ሓደ ግዜ ከምኡ ኢሉ ኣሎ ሮሜ 2 ምዕራፍ በቲ ንኻልእ እትፈርዶስ ንርእስኻ ትኹንን ከይትህሉ ተጠንቀቕ ማለት እዩ በቲ ንኻልእ ዝፈርዶስ ንርእሲ ይኹንን ዳዊት ማለት እዩ ሞት እዩ ዝግብኦ ኢሉ ዮናታን ከምዚ ኢሎ እቲ ሰብኣይቲ ንስኻ ኢኻ ኢሎ እቲ ሞት ዝግብኦ ሰብኣይሲ ንስኻ ኢኻ ኢሉ ዳዊት ብጣዕሚ ዘገርም ብእግዚአብሔር ዘንእዶ ዳዊት እዚ ከም ልበይ ዘበሎ ባህሪ ኣሎ ሽዑ ንእግዚአብሔር በደልኩ ሽዑ ባህ ዘብል ተስፋ ሂቦ ኣይትመውትን ኢኻ እግዚአብሔር ሓጢአትካ እንታይ ይገብርልካይ ክሓድግልካ እዩ ስለዚ ብዛዕባ ዳዊት እናሓሰብኩም እንታይ ትግበሩ ንኽብለኩም ፅናዕኩ ብዛዕባ ዳዊት እናሓሰብኩም ኣይትስምዑኒ ክንደይ ከፍእ እዚ ዳዊት እንዳበልኩም ክሰምዑኒ ኮንኩን ዝደሊ ዝፀናሕኩ ማለት እዩ ፈሪሳውያን ሓደ ግዜ ከምኡ ገይሮም ንሓንቲ ሰበይቲ ኣብ ዝሙት ፀንሐት ሰበይቲ ሒዞም ናብ ጎይታና መድሓኒና ኢየሱስ ክርስቶስ ኣምፅኦማ እዚኣ ኣብ ዝሙት ኢና ረኺብና እያ ስለዚ ሕግና ሕጊ ሙሴ ከዓ ንኣብ ዝሙት ዝተረኸበት ሰበይቲ ብዳርባ እምኒ ጌርና ጭፍለቕ ኣቢልና ክንቀትላ እዩ ዝብል እሞ ንስኻ ኸ እንታይ ትብል ኢሎም ወሶም ንባዕሎም ናብ ሞት ዘብፅሕ ሓጢአት ተሰኪሞም ኣለዉ ወሶም ንባዕሎም ብሕጊ እንተ ደኣ ተፈሪዶም ክሞቱ እዩ ዝግቦም ጎይታ ከምዚ ኢሎም ካባኻትኩም ሓጢአት የብለይን ዝብል እንተሎ ኣቐዲሙ ንዓ እንታይ ግበረላ እምኒ የውደቐላ ኢሎም ማለት እዩ ብኻልእ ኣዘራርባ እንታይ ማለት እዩ ምስለኩም ኣሕዋተይ ኣብ ልዕሊ ካልእ እምኒ ከውድቕ መሰል ዘለዎ ሰብሲ ወላ ሓደ የለን ማለት እዩ እምኒ ከውድቕ መሰል ዘለዎ ሓደ እዩ ንሱ ከዓ ጎይታናን መድሓኒናን ኢየሱስ ክርስቶስ እዩ ንሱ ከዓ እምኒ ከውድቕ ዘይኮነ መፂሲ ኣብ ክንድቲ ካልእ ሰብ እምኒ ከወድቆ ይመፅ እዚ ግን ፈሪሳውያን እንታይ ይገበሮን ኣይተረድዎን እዚ ኩሉ ክፋእ ክነግረኩም ዝፀናሕኩ ኣርእሰይ ስለ ዝኾነ ይኮንኩን እቲ ክፋእ ሰብ ከሪእኩም ስለ ዝደለኹ ጥራሕ እቲ ርእሰይ ናብ ሕጂ ክመልሰኩም እቲ ርእሰይ እንታይ እዩ ዝብል ዓመፃና ዘምፅኦ ፀጋ ኣምላኽ እዩ ዝብል እዚ ኩሉ ዓመፃ ናይ ዳዊት ማለት እዩ ንክትሰምዖ ዘስካሕካ ዓመፃ ኣብ መወዳእትኡ እንታይ ሒዙ መፅኡ ትርእስቲ እንታይ ኣምፅኡ እንታይ ኣበርኪቱ እዚ ዓመፃ እዚ እዩ መወዳእታ ናይዚ ዓመፃ እዚ ናበይ ተወድአ እዩ እቲ ትምህርቲ
كم زي بلنا تتصحف داويت دما نسبيتو واتسيبا أتنانعا نابا أتي دما مساعدة كسا ودو ولدت سمو دما من سميو سلمون سميو أيقر من حوالي نممتع سلمون سي إذا عمت أزنيرو مالتي سلمون كلكم كلغو سلمون ترى يخونن متحف كردس كنقرنا قلو بسلمون زرعي من متيلو مالتي قويتنان مدحينان يسوس كريستوس متيلو مالتي ጸጋ አምላኽ ኢየሱስ ማለት እዩ እቲ ብስጋ ዝተገልጸ ጸጋ አምላኽ ማለት እዩ ክመጽእ ኣብ ዘርኡ ናይ ጎይታናን መድሓኒትና ኢየሱስ ክርስቶስ ሓረግሲ ከምዚ ዝመስል ዓመፅ ነይርዎ ማለት እዩ ንምንታይ ግን ከምኡ ድለ ንምንታይ ኣድለየ ከምዚ ዓይነት ታሪክ ክኣቱ ንምንታይ ኣድለየ ስለምንታይ ከመጽሓፍ ቅዱስ ከምዚ ዓይነት ጽሑፍ ጽሒፎ እንታይ ኢልኩም እቲ ሓቂ ከምዚ እዩ ሓደ እኳ ከይምካሕሲ ሰብ ዘቡ ኣብ ቅድሚ ኣምላኽ ኣነ ገሌየ መታን ከይብልሲ ወይ بخالي الزراربا اتتصقا مخانو متان كفلت متان سي تاريخ كمزي ناتيناتكم تاريخون كمزي يوز تاريخنا مالتي حواري باولوس حدا غيزي كمزي لهم سب كورنثوس نابتصوعهم ما تملكتو ويلو نابتصوعهم تملكتو كو دحرا بايتاهم مو تملكتو مالت كوي ብዙሓት ካባኻትኩም ብስጋ ለባማት ስልጡናት ጨዋታት እንታይ አይኮኑን አይተጸውዑን ንምንታይ አም ዘይተጸውዑ ስጋ ዘበለ ኣብ ቅድሚ ኣምላኽ ምን ተኸይምካሕ ኣምላኽ ነቲ ኣነ ገሌ ዝብል ከንቱ ምን ትኽገብር ነቲ ብዓለም ሕሱርን ንዑቕን ዝኾነ ንዑ ሓረይ ንምንታይ እቲ ዝምካሕሲ ብእግዚአብሔር ይመካሕ ዝብል እንታይ መታን ክኸውን ጽሑፍ መታን ክፍጸም እምባር ሰዓዋተይ እዚ እዩ ድሕረ ባይታና ናይ ክርስቲያን ማለት እዩ ድሕረ ባይታና እዚ እዩ በቃ ጎይታናን መድሓኒትና ኢየሱስ ክርስቶስ ነዚ ድሕረ ባይታ እዚ ጽቡቕ ገይሩ ከረድአና ክደሊ ከሎ ኣብ ሉቃስ ምዕራፍ 14 ሓደ ምሳሌ ተጠቂሙሎ እቲ ምሳሌ እንታይ ይብል መስለኩም ኣሕዋተይ ንጉስ መርዓ ገይሩስ ዕድማ ዓዲሙ ቶም ዝተዓደሙ ድማ በብናቶም ምኽንያት ገይሮም እንታይ ይገበሩን ኣይመጹን ሽዑ እቲ ዳስ በይኑ ምስ ኮይኑ ምስ ረአየ እቲ ንጉስ ከምዚ ኢሉ كيدنا بدا بياتن متحلالف من قد نمو نمن أنصايوم يلو نقراياتن ندخاتاتن نعوراتن أنصايوم يلو مالتيو دهار تابيت تاداس بمن مليا مالتيو كم نريو بقرايات بدخاتات بعورات مليا مالتيو منفساوي قرنا منفساوي قرايات مالتيو منفساويان حنكسات مالتيو بمنفساو الزرارباسي اجري زي بلوم مالت عقم زي بلوم كلت زي بلوم جن املاخ اجري خونوم زدلي جن املاخ كلتن بقعتن عقمن خونوم زدلي بمنفساوي من قد دخاتات ناو املاخ زغون ناو املاخ زبك عقمن كلتن زي بلوم قدا قويتا بامنت بقويتنان مدحينان بيسوس كريستوس غيرو حبتامات كغبروم زدلي سوات مالتي أفت منفساو عالم عورات منم نجار كريو زي يقولوا قدا بتي قويتنان مدحينان يسوس كريستوس أم مسكال دفت أمو وعلت جنا يعنتاتهم كفيتو كريو خجبروم زدلي سبات يوم تجوبعي ملي يوم ما زنبروم سلزي سقيلها زجوبعي بمولو خطري أغلها دحر بايتو مالتي حجك جاوير مسجن سلا قويتنان مدحينان يسوس كريستوس اقرل له املاخ مسجن سلا قويتنان مدحينان يسوس كريستوس يعنتاتو خفوتيو مقلاص سماوي مستير كرئي يخئليو سلا قويتنان مدحينان يسوس كريستوس حجي بامنت بمنفس قدوس هبتاميو قدا دحر بايتو ري تبيلكايو التاريخ زي زلو ازي حواتي ازي مردازي كل شع نن معلتي نرأسنا كنسبكا ذلنا عبي مرداي ازي حواتي عبي مستير املاخي ازي مستير املاخ زي عمقوتو مسفعو وردو نن معلتي ابي هوتنا امن نبابرونا ابي قلقلوتنا እግዚአብሔር ይመስገን እንደ عبي خيد نزن حسبنا خنكيد انا مني زبل حساب ان حسبنا خيد مصحف قدوس بزي خنز زمسل حقታት طقطق دبلي حواتي تفتشكا زرخبكا انت رخبكا اذا حق زي خاطركب انتو يك نغركم زصنحكو ابولي كيدان ناين موسى ناين يوسف تاريخ ناين داوود تاريخ التاريخ زي كم انتو يز نغركم يحواتون يوسف
بعامتهم نجبت لي خمو نسخة እግዚአብሔር بمحرتون بلوهاتون بتأجون أبيت منجست تانيعو نساتهم كم تخلوا تقبليهم خون ذم تمالي نموت حليفهم ذهبوا ذم تمالي نبارنت حليفهم ذهبوا تاي تسبيو كم قلنا ينبرن أما عد نجوس مستقمتو ما عد نجوس كمول عقلوا أنت يحسبوني رميلكم تحسبوا أي ذكرهم دنيا لكم تحسبوا الصغر أنا كما خدكم أيكم كون خدكم كم زحاسبكم لين يركم أنا جن كما خدكم أيكم كون أنا قدا 5 غير لكم إلوز مكحلهم مثلكم كم يبينوا سونو كون متفريد زنا برسب كويو بنايك جابير محرتن بنايك جابير نصقا كويو أو بتحو نخلط يوم كويو تصقا حيزوهم أب حدا ما أدري خوف أبيلهم إمبار يا حواتي ناي تصقا ما أدي دنينكا يزبلع دنينكا مالت رزقا 5 جير كام يبلع مالتها يا خنكون وشتاوي دنت لبخا دنيني ونتصقا أملاخ زبلعو حزب أملاخ لومي دنيننا نتصقا أملاخ انت نبلعو كندا يفرم هالو حواتي ولون تعبها ورانا حدش كيدان نسب قرنطوس بزعبات تنسى موتان كمهرهم كله أبقى داي قرنطوس مرحب 10 حموشة زقهادو حكي زينيرو نسيب لهم نخستو بزعبات تنسى موتان ترأيوه دحركا نخستو ترأيوه مسبلة دحرقون لا تمكن نعاي نقول لعن زمسل تاقبر النيلو ترأيني له مالتي أنا نتا محبر أزي سلسة كوا من ناس كلهم هواري أمبر هواري أخسمه بقعكم كوني نمن تايدا حدا جيزي هوارندي نقول تنا نحن نسوس أيرا هون ديلكا ترى حاجتك أيوه سلم تايدا غمزلكا تلكايو تزلوا خودا بتسقى أملاخ ندي زلخو ويبل السوس بتسقى أملاخ يزلخو ويبل مالتي قنت حتى تايبل شعو تنعيد توها بتسقى قن كنتو أين برهن يبل مالتي سلازي حزب أملاخ إذي مرد أزي إذا حق إذي كل شيء كيرسعنا جابيري مسكن إذا حق إذي يغون ناي كل عيونا ناي كل قلقلوتنا ناي كل نابرانا دفاعي حيلي أبتي أقدم زنا قولكم بيوسف سسر عمادي كله إسرائيل تأكيوم يسيب مسهم كوينو ما أدرك بلع كله مزمور مرج أمرت وأنت تزبالو أنت يلوم مرت لكم تحسبوا أنا مثلني حنت مزمور مرتو تايتبل تا مزمور مثلكم نفسي فلتاندي أنا مني محرتك زبس حلو سبكوي زبلو مثلني هذا أملاك كل شيء كزمرو زلو مزمور نرسخ زمرو زلو مزمور إذا مزمور زي محرت زبس حلو سبي أنا رأسي فلتعي زبل كله خيل له مردا تصقى أملاخ مالت ما ليا زي بلوم تصقاتا ناي تصقاتا قصتات حيت كان حد كام وروار مالت سي أيكونن مردا تصقى أملاخ مالت زي عبن زقرم مستيرن أملاخ أو وشتقى مرداتيو نسو كم زندد حوي قبل بخات تغيلو كم تا أقدم زنبرت بيتكستان إذا حق زي زبر هلا كم زلومي بخمرات قصات قصي زي تقاچو قداخه كم زي حق زي استلعله نبزلو علم نزو ونجيل زي زباصحتنا وانا زباصحتن ونجيلاويت بيتكستان إذا حق زي إيو بك شعو كم زي يروى إذا حق زي استردقو سبن بار زي أبيري مسكن نملوات علم نملوات حيوتو نملوات أقلقلوتو نملوات حزبو زخون حيلي اللو زيابير تمسكن يو سلازي رستين تايو نابزل لنا يخن بتصح نابزل رخيبنا يوزل لنا حيوت كن بتصح ولود كن كون كهنات كن كون
ወረስቲ ክንከውን ዘበርከትናዮ አበርክቶ እንተልዩ ኮይኑ ወላ ሓደ የለን እኳ ደኣ ገና ዓመፅቲ ከለናዩ ክርስቶስ ኣብ ክንዳና ሞይቱ እግዚአብሔር ብምሕረቱ ብለውሃቱን ነዚ ሓሳብ እዚ ነዚ ምስጢር እዚ ነንመዓልቱ ብመንፈስ ቅዱስ ገይሩ ኣብ ልብና አብርሆቱ ይሃበና እግዚአብሔር ይባርክኩም ንጸልይ እስከ ብዛዕባ እዚ ሓሳብ እስከ ንሕሳብ ሕጂ ኣነ መኔ ዝብል ሓሳብ ኩሎም እዞም ኣቀዲምና ክንጠቕሶም ዝጸናሕና ኣቦታት እምነት ድሕርቲ ዝረኸብዎ ናይ ጸጋ ህያብ ዝበልዎ ነገር እንተልዩ ኮይኑ ኣነ መኔ የሚሉ ኣነ መኔ ቤተይከ እንታይ እያ ኣነ ድሕሪ ኩላቶም ቁላዕ ንዝመስል እዚ ነገር ዝረኸብኩ የሚሎም ኩሎም ኣቦታት ኣነ ንስኻ እንታይ ንብል በዚ አጋጣሚ እዚ ንኣምላኽ ክፈልጦ እደልየ ትብሉ እንተሊኹም እሞ ንኣምላኽ ንምስማር ንኣምላኽ ንምኽባር ብዙሕ ትፀዕሩ እንተሊኹም ኣምላኽ ከምዚ ይብለኩም ኣሎ ኣምላኽ በቲ ሓደ ወዲ ዝኣመነ ኩሉ ናይ ዘለኣለም ህይወት ክረክብ እምበር መታን ከይጠፍእ ንወዱ በጃ ክሳዕ ዝህብ ክሳብ ክንዲ እዚ ንዓለም ኣፍቀራ ይብል እቲ ቅዱስ ጽሑፍ ንምድሓንኩም ተበርክቶ ኣበርክቶ ወላ ሓደ የለን ንምድሓንኩም ተበርክቶ ኣበርክቶ እንተልዩ ኮይኑ በዚ ኣብ ክንዳኹም ኣብ መስቀል ቀራንዮ ዝወዓለን በዚ ኣብ ክንዳኹም ዝሞተን ኣብ ክንዳኹም ዝተንስአን ጎይታናን መድሓኒትናን ኢየሱስ ክርስቶስ እንተኣሚንኩም ንሱ እግዚአብሔር ይመስገን ህይወት ክኾነልኩም ናይ ህይወት መንገዲ ንሱ ጥራይ ናብ ኣቦ ዘብፅሕ መንገዲ ንሱ ጥራይ ብዘይብኡ ኣብ ሰማይ ይኮነ ኣብ ምድሪ እንድሕነሉ እንኽእል ንወላ ሓደ ሰብ ኣይተዋህበን ንሱ እዩ ኣብ ክንዳና ሞይቱ ንሱ እዩ ኣብ ክንዳና ተሰቒሉን ተሲኡ ስለዚ ነዚ ጎይታ እዚ ብጎይታናን መድሓኒትናን ኢየሱስ ክርስቶስ ክትቀበልዎ ይምሕፀነኩም ሃሌሉያ ቅዱስ እግዚአብሔር አምላኽ ነመስግነካ ኣለና ተመስገን ክንድሕን ወረስቲ ክንከውን ውሉድ ክንከውን ዝኾንና ክንከውን እግዚአብሔር ዘበርከትና ያበርክቶ ወላ ሓደ የለን ስለዚ ንብል እግዚአብሔር አምላኽ ንሕና መኒና እግዚአብሔር ደቅኻ ክንከውን ንሕና መኒና እግዚአብሔር ውሉድካ ክንከውን ንሕና መኒና እግዚአብሔር ባሮትካ ክንከውን ንሕና መኒና እግዚአብሔር ኣገልግሎትካ ክንከውን ኣገልገልትካ ክንከውን እግዚአብሔር እዚ ኩሉ እግዚአብሔር አምላኽ ድሕሪ ታሪኽ ስለ ዘለና ደይኮነስ ብኸምኡ ብክርስቶስ ኢየሱስ ስለ ዘፍቀርካና ፍቅሪ እሞ ወአምላኽ ነመስግነካ ኣለና ወጎይታ ሕጂ ድማ ንጽሊ እዚ ግሩም ዓቢ ምስጢርካ እዚ እግዚአብሔር ነንመዓልቲ ኣብ ልብና እናነደደ እናተረድአና እግዚአብሔር ንሱ ክገዝአና እሞ እግዚአብሔር አምላኸ ከም ተቐበልቲ ጸጋ እግዚአብሔር አምላኸ ጸጋ ንዘይተቐበሉ ድማ መብጻሕቲ ጸጋ ክንከውን ክንክእል እግዚአብሔር አምላኽ ሎማዓንቲ ምርዳእ ክኾነልና ብሽም ኢየሱስ ክርስቶስ ይጽሊ እግዚአብሔር ንኩሎም ኣሕዋተይ ኣብ ዘለዎ ባርኽ ነዞም ብኦንላይን ክከታተሉና ዝጸንሑ ኣሕዋትና እውን ባርኽ ብጎይታናን መድሓኒትናን ብኢየሱስ ክርስቶስ ስም ኣሜን